أو عادي نهالو أب سدته سوكن نسيو نايلو متمنيت أتحساسوانا حيلي انت غيرو مسانا خلات كله كنك عليه كابسرو انقع بسلام مزعقوم ناوزا معادي نلبونا كنا نس فلتات كنا نادي هو نقيد ميت كنسقو ممكن سجره بيت سبلا ميديا خنا حبيرنا كنا مهارة حيلي لمدتاتكي هيوتكي مرحو عدلاتكي وسنو من قد خيصفحو سلام كرات بيت سبلا ميديا كمي كنكم عابسر لكمو سلام فقري كلنا عقن كخون إناتو ونقو انباركس نايلومي عرستي بزحات سوات عاوي لوتي بعاوي سقومتي زمسلنا وحداتا يكوننا نمو زي زدلنا ينقر لمسخاء بعاوي سقومتي كنخير كلنا ديس ويس قصب النقورم لمدتاتي يوم زبلينا لما عنتي كنمهار نزي كان لزي حدش تزخونكم لايك سبسكرايب ناغوركم بيتسب لوان ميديا خونو بتونا هانا صريتن كومنتما كومنت خمن أقدمنا إن مسكنا كسكام مجرشاون تخاتاتي لكم رأيتكم حزون أي فلينا كلكم يدلي مباركس نايلو معنتي أرستنا مستر حيلي المدويكا The Power of Happy Video كمتي أقدم بيلز والكم حاد نكر كساقعية زولنايو بقى كلها لما عند خجوراني أني اندحرينا خون أي خيل جن بسكند بدقيقة بساعات نشتين بنشتين كنا تقولن خلنا جن زي ساقع نجاري لن لخوانا نجارسي ما جمريا نحاس ومو دحر حساب نا تبوكسن نخيد مالتي كاو تتبكي سناون قاس بقاس دي عاوي نساقع ندل نجارسي قاس بقاس كنا تقولن خلنا اتتقبارون لمد خويني خيد بقاس عنة ندحر كوينو لمدد ما دحر لمدد ما وصيت ويك عفرالله كمتي نطوط عمايسي لحد امني يفركسو ايو عزت امني بحد غيز اندحر كنوقعو كنفنجل دلينا ولا بمود الشارعنا ون زي كفنجلي خيل نطوط عماي كابل علي طب نالت جن نتي امني كمزي يسبو قصال ነገር ይገብሮሞ ብድሕሪ ትሕዝቶ ብለት ኣለኻ ግን ፍርክስ ይብል ከም እዩ ሕዝን ኣብነት ገዛ ወንሲ ክረምት ማለት ገጠር ዝተወለድኩም እንተሃሊኹ እቲ ማይ እናልሓኹ ይኸድ ወይ ከዓ ማይ ንኣተ ይኸድ ጠብታ ይፈጥርሞ ብድሕሪ ይፈርስ ማለት እዩ ብሓደ ግዜ ግን ክፈርስ ኣይክእልን ገዛ ግን ማይ ንኣተ ይኸይድ ከለ ግን ቀስናለ ግን ኣውዚ ሓሰብካሉ ግዜ ድዋዒል ይፈርስ ስለዚህ አንሕናውን ንሕማቅ እውን ልምዲ የድልዩ እዩ ንጽቡቕ ነገር እውን ልምዲ የድልዩ እዩ ንኣብነት መናእሰይ ኣሕዋትናሲ ሽጋራ ዘትክኽ መሓዝኦም እንድሕር ሃልዩ ብድሕሪኡ ኣተስቲ እንታይ ጥዕም ዝተሃበኒ ኢሎም ሃምዚ ገይሮም እቲ ሽጋራ ሒዞም ክጥዕምዎ እዮም ብድሕሪኡ ለለብናግኡ ኣተስተሃባ ኢሎም ለለ ክቕፅሉ እዮም ማለት እዩ ካብኡ ሃምኡላዋለ ግን ልምዲ ኮይኑዎም تلمدون لاول في لاو سوسي غيرمو بدحريو هيوتهم اسي يقاصاصرو سوسنيا يكونو كم يو او هيوتون لخونه ነገር ولا نشتي ነገር حز مصحف منباب نيا اتا مصحف منباب بنشتي ነገር እንድሕር ጀሚርናያ ንኣብነት ካብ ሓንቲ መጽሓፍ ምጽናሲ لما انت كوداني ንምልእት መጽሓፍ እንድሕሪልና ዘይክኑ ወዳኣ ንኽእል ካውን ጭንቀቱን ይፈጥረና ይረስና اندحر اسك حانت قص كنبي لهم عنتينا خويننا جن حانت قص انويونا بدحريو ليلة صباح ون حانت قص اندحر انويونا لمد خويننا يخير كل جزاس انوي مثلا مالتي يسحونا ون كأو بدحريو ناي منو تخلنا زل عليه خون اتا مصحفون ننوا يرد انون قص نشتي خوخون كلا ناي مرد عقمنا ون زل عليه كأو تا مصحفون ياو تودعيها مالتي بمعلت خلينا بكلنا حد قاسي يودع يومي سلازي እቶም ዓበይቲ ስጉምትታት ወይ ከዓ ሓደ ሰብሲ ዝደልየ ነገር ኣሳኺዑ ክንብለን ድሕር ኮይንና ለኣና እታ ስኬት ጥራሕ እያ ትረአየና እታ ዓወት ጥራሕ እያ ትረአየና ግን ኣብ መንጎ ግን ብዙሕ ፈተናታት ሓሊፉ ብዙሕ ተግባራት ኣተግቢሩ ሕዝን ኣብነት ሓደ ሰብሲ ኣብ ዩቱብ ከምዚ ኢሉ ከፍ ኢሉ ክናገር ከለስ ብዙሓት ላደምሰሰ ብዙሕ ላተላማመደ ዋላ በይኑ እውን ክናገር ይኽእል እዩ ስለዚ እንታይ ከሳኽዖ ዝደሊ ነገር ስለ ዘሎ እዩ ናይ ለውጥስ ዓብዪ ንእሽተይ የውሊ ብይሉ ስነ ማለት እዩ ንኣብነት
ስፖርት ዝተሰርሑ ሰባት እውን ንምንታይ እዮም ዝረጉዱ ወይ ከዓ ካፍቲ ክቃጥኑ ደልዮም ዝረጉዱ እኒአው ክረጉዱ ደልዮም እውን ዝቃጥኑ እኒአው ንምንታይ እተይና ብሓደ ግዜ ከተግብርዎ ይደልዩ እሞ ብድሕሪኡ ስራሕ ስራሕ ኣቢሎም ይስርሕዮም ካብኡ ምስ ሰልችዮም ይሓድግዎ ማለት እዩ ካብኡ ዝነበረ ሰውነቶም ዝገደደ እንደገና ይባላሸ ሓንቲ ባቡር እውን ክንርኢ ከለና ንኣብነት ካብ ዓብይ ከተማ ተበጊሳ ክትኸይድ ከላ ሓንቲ እጅን ድሕር ካፍቲ ሓዲድ ወፂኣ ምንም ዘይክመስል ይኽእል 10 ኪሎ ሜትር እንድሕር ርሒቓ እውን ሕዚ እውን ኣብ ትክክለኛ መንገዲ ከም ዘላ ክትርዳእ ትኽእል ኢኻ 20 ኪሎ ሜትር ተርሒቓ እውን ከምኡ 100 ኪሎ ሜትር ካፍቲ ሓዲድ እንድሕር ርሒቓ ግን መንገዳ ከም ዝሰሓተትና ካፍቲ መስመራ ወፂኣ ናብ እስጋእ ኩነታት ከም ዝበፅሐት ኢኻ ትርኢ ማለት እዩ ስለዚ ልምድታት እውን ከምዚኦም መጀመርያ ምንም ዘይክመስለና ይኽእል ንኣብነት መስተን እዮም እቲ መስተታት መናእሰያት ኣሕዋትና ኣብዚ ሕዚ ግዜ ብፍላይ ብሓደ ጥርሙዝ ይጅምርዎ እሞ ብድሕሪኡ ግን ኪድኪድ ይመፆም ስተ ሃውሃው ይልብለካ በርግፅ ልጣዓሞ መስተሲ ድገም ይመፀካ ማለት እዩ ካብኡ ሎማ ሓደ ጀሚሮም ፅባሕ 2 3 4 እናበሉ ልምዲ ኮይኑዎም ካብኡ ግን ህይወቶም ይቋፃፀሮም መስተ እቶም ዝሰኽሩ እውን ከምኡ እዮም 1 2 ከምኡ እናቐፀሉ ይኸዱ እሞ ብድሕሪኡ ህይወቶም ኣእምሮኦም ክስካብ ክቋፃፀረሉ ዘይክእሉ ይወፅሑ ከም ተቐድመ ኣቢለ ሽጋራ ዝበልኩም እውን ወልፉ ዝኸውን ዘሎ ብዙሓት መናእሰያት ኣነ እኮ ብቐልዲ እየ ጀሚረዮ እናስሓቅኩ ጀሚረዮስ ህይወተይ ተቋፃፂሩለይ ዝብሉ መናእሰያት ኣለዉ እዚ ንምንታይ እስኪ ክጅምሮ ኢሎም ብስሓቅ ዝጀመርዎ ድሓር ግን ህይወቶም ተቋፃፂሩ ላብ ጭንቅን ናብ ዘይተደለየ ስጉምትን ይወስዶም እቶም ፅቡቃት ልምድታት እውን ከምዚኦም እምበር ጥር ኢልካ ዝመፅእ ለውጢ የለን መፅሓፍ ክነንብብ ተኮይንናለ ቀስ ብቀስ ንኣብነት መፅሓፍ ቅዱስ ክነንብብ እንድሕር ኮይና ብስምዒት ዘይኮነሲ ሎማዓንቲ ዓብይ ፀምለ እዮም ክዓውፅሐኩም ስለዚ መዝሙር ዳዊት ንኣብነት ምዕራፍ 1 ክሳብ ምዕራፍ 5 ከንብብ እየ እንድሕር ኢለ ሎማዓንቲ እንደገና ፅባሕ እውን ካብ ምዕራፍ 5 ክሳብ ምዕራፍ 10 እናኸምዚ ጌርና ክንምድቦም ይግበአና እምበር እንድሕር ብሓደ ግዜ ክንዎ እየ ኢልና ግን ከምቲ ወለድና ታይኦም ዝብሉ ዝኾነ ባህላ እኒኦ ጀማርያታይስ ካብ ጳጳስ ዘይዓወኹ ይብሊ ገለ ልብል እኒኦና ብሓደ ግዜ እንድሕር ጀሚርናዮ ብስምዒት ጭንቀት እዩ ዝፈጥረና ማእስ ክንወይና ዓፃፂፍና ነቕምጦ ማለት እዩ ከም ከቢድ ኮይኑ እውን ይስምዐና ስለዚ ሓይልና ንኸይፅንቀቕ ተስፋይ ንኸይንቆርፅ ቀስ ብቀስ ዝኸውን ነገር እምበር ብሓደ ግዜ ዝኸውን ነገር የለን ከምቲ ዝኾነ ነገርሲ መጀመርያ ካብ ሓሳብ እዩ ዝጅመር ሓሳብ እውን ንኣብነት ኣብ ውሽጥና ዝኾነ ሓሳብ ሓሲብና ወይ ሕማቕ ድዩ ወይ ፅቡቕ ድዩ ካብኡ ክንደጋግሞ ከለና ይቋፃፀረና ከምኡ እዩ ተግባር እውን ክንደጋግሞ ከለና ወይ ንቋፃፀረ ኢና ፅቡቕ ልምዲ ተኮይኑ ሕማቕ ልምዲ ተኮይኑ እውን ይቋፃፀረና እዩ እሞ ሓሳብ ናብ ተበግሶ እውን ተግባር እውን ልምዲ እናኾኑ ከይዱ ከለዉ ፍረ እዮም ዝህቡና እቶም ፍረ ግን ሕማቕ ክኸውን ይኽእል ፅቡቕ ክኸውን ይኽእል ስለዚ ኣንሕና ዝፅቡቕና ክንጥቀመሉ እንታይ ኢና ክንገብር ዝግብአና ስጉምትታት ዝብል ቅድሚ ምንጋረይ ግን ሓንቲ ሕፅር ዝበለት ግጥሚ ክጋውዘኩም እየ ማለት እዩ ዓብይ ለውጢ ክመፅእ ሎሚ እንተደሊኺ ካብታ ንእሽተይ ልምዲ ጀመረይ ስራሕኸይ ንግሆ ክትትስኢ ዓራትኪ ክተንፅፊ ንሳ እያታ መንገዲ ብዓወት እትሓልፊ ነጠብጣብ ማይ እኮ እያ እምኒ እትሰባብር ፅንዓት ምስ ዝህልዋ እያ ሓይሊ እትፈጥር ሎሚ ሓንቲ ገፅ ጥራይ መፅሓፍ እንተንቢብኪ ፅባሕስ ባሕሪ ፍልጠት ክኸውን እዩ ርእስኺ ሕማቕ ልምዲ ማለት ከም መርዛን ቃንጫ እዩ መዓልታዊ እንተዓበየ ንልብኺ ዝቕይድ እዩ ሎሚ በጥስ እዮ ከይበርትዕ ስሩ ሓዱሽ ልምዲ ትኸሊ ክመፅእ ፍሩኡ ዓብይ ሕልሚ ሃሊኺ ኣይትበሊ ኣይክእልን ንእሽተይ ስጉምቲ ግን ከቶ ከይተቋርፅን እታ ሎሚ እትዘርእያ ንእሽተይ ለውጢ ፅባሕ ክትኸውን እያ ናይ ዓወትኪ መብራህቲ ሓይሊ ልምድታትኪ ህይወትኪ ይመርሑ ዕድላትኪ ይውስኑ መንገድኺ የስፍሑ ስለዚ ሓፍተይ ሎሚ ጀምሪ ስራሕኺ ንእሽተይ ለውጢ እያ እታ ሚስጥር ዓወትኪ ስለዚ ሓወይ ሎሚ ጀምር ስራሕኻ ንእሽተይ ለውጢ እያ እታ ሚስጥር ዓወትካ እያ ትብል ስለዚ
كنوصدم زقبونا 4 تجوراوي سقمتات كنقرأكم اتقدمي حدش لمدي كنجمر كلناسي كاو كل التدقيق زي بس حستن يكون حزنا عملت أناسي كان بندحر كينا الخانة مصحف قدس ولا الخانة لأي كتأمن نزول خو بسنا البنادي بسنا أمرودي خصقنا نزول خو كل التدقيق عنيوة دقنا صوحون عنيوة نويز مسأني ناي منو شو هاتي يخفت معلدي سبورت ون كنسرح تخوينا ون همو سجدت ون كامو نعمنت بحد جزء ندحر سجدنا أو رخنا يتأمر كأون كبير كويني سمعنا صمون كامو كسكاو 9 ساعات ندحر صنحنا تصحون كسكاو 10 حدا كسكاو سركي نصنح حينا كزي عاوي صمسي روعن عربن زين صم ندحر عاوي صم كصوم يلنا اي كعلني ግን መጀመሪያ ጾም ድሕነት ይጽወሞ ብድሕሪ ኢላላ ዓውይ ጾም ክትጾም ከለኻ ግን ናይ ምጽዋር ክእለትካ ዝለዓለ ይኸውን ስለዚ ኣብ ኩሉ ነገር እውን ንእሽተን ደቂቓ ንእሽተይ ሰዓት ክንወስድ ከለና ደስ ይብለና እዩ ክንሰርሖ እውን እሞ እስቲ ልደለናየ ነገር ንምስኻዓሲ 2 ደቂቓ አስተናሃቦሞ ብድሕሪኡ ንጀምር ማለት እዩ ካብኡ እቲ ካልኣይ ድማ ልምዲ ምዃኑ እዚ ማለት ሓድሽ ልምዲ ኣለኒ ነባር ልምዲ እውን ኣለኒ ስለዚ ንኣብነት ኣነ ሕዚ ሻሂ ሰትየ ንእሽተይ መጽሓፍ ከንብብ እየ ክብል ኣለኒ እምበር ሻሂ ሓዲገ መጽሓፍ ከንብብ እየ እንድሕር ኢለ እቲ ሻሂያ ለሚደ እየ እኒአኹ ስለዚ ቀስ ብቐስ እየ ክቕንስ ዝኽእል ንኣብነት እቲ ሻሂ ዘዘውትር እንድሕር ነይረ ሓደ መዓልቲ ሰትየ ሓደ መዓልቲ ስኩል እንድሕር ዘይጠቕመኒ ኮይኑ ማለት እዩ ስለዚ ምስቲ ዝነበረ ብሓደ ግዜ ክሓድጎ እየ ኢልካ ኣይሕደግን ግን ቀስ ብቐስ ናፍቲ ሓድሽ ልምዲ ክትሰገር እንድሕር ኮይንካ እዚ ዝነበረ መንነትካ ዝነበረ ልምድታትካ እውን ብሓደ ግዜ ክትገድፎ ኣይትኽእልን እሞ ምልጋብ ጽቡቕ እዩ ይብለኩም ሳልሳይ ድማ ከባቢኺ ኣዳልዊ እዚ ማለት ልምድታትና ክንቀይር እንድሕር ኮይንና ዓይንና ዝሪኦ ክንቀይር ይግበአና ንኣብነት መጽሓፍ እናንበብና ኣብ ምንታይ ኢና ክንገብሮ ዝግበአና እቲ መጽሓፍ ምእንቲ ከስታውሰና ኣብ ትራእስና ክንገብሮ ይግበአ ወይ ከዓ ኣብቲ መደቀሲናሲ ንከይንርስዖ ኣብ ዝኾነ ከስታውሰና ዝኽእል ቦታ ኣብ ርኢ ቦታ እንተገበርናዮ ይምረጽ ማለት እዩ እውነት ኮላሊት ዝሕመና እንድሕር ኮይኑ እውን ማይ እንድሕር ብዙሕ ዘይንሰቲ ኮይንና እውን እቲ ማይ ኣብ ግንበርና ሃይላንድ ንግበር እሞ ብድሕሪኡ ስተይ መፀና እዩ ማለት እዩ ክንርስዖ ከለና ዋስለና እውን ሴት ሃይላንድ የስታውሰና እዩ ሕማቕ ልምድታት ንምጥፋእ እውን ንኣብነት ስልክ እንድሕር ብኣብዝሓ ንጥቀም ኮይንና ሕዚ ደቂስናሲ ድቃስ ዝኣብየና ዘሎ ስልኪ ስለንቁጥቁጥ እዮም ድቃስና እሞ ካብቲ ንድቅሰሉ ኣድሕር ኣቢልና ክነቕምጣ ይግበአና ማለት እዩ እቲ ራብዓይ ድማ እቲ ሰንሰለት ኣይትበጥሱ እዮ እዚ ማለት ንኣብነት ሎሚ ክገብሮ ዝግበአኒ እንድሕር ዘይገበርኩ ክጫናነቕ ኣይግበአኒ ጽናዕ ጽባሕ ግን ክገብሮ ኣለኒ ኢለ ክውስን ኣለኒ እምበር ሎሚ ዘይገበርኩ ወይለ ጽባሕ እውን ንኸይገብሮ ተስፋ እየ ዝቆርፅ ዘለኹ ምክንያቱ ርእሰይ ስለ ዝጫናነቕ ዘሎ ናይ ስራሕ መንፈሰይ ሓይሊ እውን ይዳኸም እዩ እሞ ልጽባሕ እቲ ስሕተት ከይደግን ግን ክጥንቀቕ ይግበአኒ ስለዚ እዘን 4 ተግባራዊ ስጉምትታት ተጠቒምኩም ተጠቒምና እስኪ ኣብ ህይወትና ዘሎ ሕማቕ ልምዲ ዝወልናዮ እውን ንኽንነፅጎ ንኽነወግዶ ጽቡቕ ልምዲ ክገብሮ ይደሊ እየ እንብለ ነገር እውን ክነተግብሮ እሞ ኣብ ህይወትና ኣብ መንነትና ክንደየናይ ለውጢ ከም ዘምፅእ ኣብ መንገዲ ክነሪኦ ኢና ይብለኩም ናይ ሎሚ ትሕዝተይ ብዛዕባ ሚስጥር ሓይሊ ልምዲ ኣብ መደባትና ወይ ከዓ ኣብ ዕላማና ዝብል እዩ ነይሩ ክስካብ መጨረሻ ስለ ዝተኸታተልኩምኒ ብጣዕሚ እየ ዘመስግን ብኻሊእ ትሕዝቶ ክስካብ ንራኸብ ግን ስሰናይ ናዕኹም ሰናይ ቅንያት